ክቡራት ተኸታተልቲ መደብና፣ ከመይ ቀኒኹም? ደሓን ዶ ቀኒኹም? ኣምላኽ ፍቓዱ ኮይኑ ድማ ሎሚ ተራኺብና ኣለና። እቲ ጀሚረዮ ዘለኹ ትምህርቲ ካብ ኤፌሶን 4ይ ምዕራፍ ጥቕሲ 11 ዝጀመርክዎ፣ እተን ሓሙሽተ ውህበታት ኣገልግሎት፣ ጎይታ ንማሕበሩ ዝሃባ ውህበታት ኣገልግሎት ብዛዕባአን ኢና ንዛረብ ዘለና። እቲ ቀዳማይ ርኢናዮ፣ ሃዋርያት፣ ነቢያት፣ ወንጌላውያን ዝብል ርኢና። ሎሚ ናብቲ ዝቕጽል ዘሎ ክንሓልፍ ኢና። ቅድሚ ምሕላፍና ግና ሓጺር ጸሎት ክንጽሊ ይደሊ። እግዚኣብሔር ይባርኽኩም። ጎይታ፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ጎይታ፣ ሕጂ ንቓልካ ክንምርምሮ፣ ንቓልካ ክንሰምዖ ከለና ምሳና ክትከውን፣ መንፈስ ቅዱስ ክመርሓና፣ ደገ ቓልካ ክትከፍተልና፣ ወእግዚኣብሔር ልብና ንቓልካ ንምስማዕን ንምቕባልን ከተዳልዎ፣ ምስጢራት ቃልካ ክትገልጸልና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ምሳና ኹን፣ ኩሉ ድማ ንኽብርኻ ይኹን። ስለ ዝሰማዕካና ተመስገን፣ ብስም ኢየሱስ ኣሜን። Thank you, Jesus. ከምቲ ኣቐዲመ ዝበልክዎ ኣብ ኤፌሶን 4ይ ምዕራፍ ጥቕሲ 11 ገንጺልና እንተርኢናዮ፣ ጎይታ ነታ ማሕበሩ ከቕንዕዋ፣ ከዕጥቕዋ ዝሃባ ኣገልገልቲ ከም ዘለዉ፣ እቲ ሃበ ኢሉ ጎይታ ተዛሪብዎ ዘሎ ሃበ፣ ጎይታ ንማሕበሩ ሃበ ኢልዎ ዘሎ ቃል ኣምላኽ፣ እቲ እተዋህበ ሓሙሽተ ኦፊሳት፣ ሃዋርያት፣ ነቢያት፣ ወንጌላውያን፣ ጓሶትን መምሃራንን ንማሕበሩ ከም ዝሃበ እቲ ቃል ኣምላኽ ይነግረና። ብዛዕባ ሃዋርያትን ነቢያትን ተዘራሪብና ኣለና። ንሳቶም ኣብ መጀመርያ ዝስርዑ እዮም ኢልና፣ ኣብቲ ካልኣይ መስርዕ ዝስርዑ ከዓ ወንጌላውያን፣ ጓሶት፣ መምሃራን ከም ዝኾኑ ፈላሊና ርኢናዮም ኣሎና። እቶም ሃዋርያት፣ እቶም ነቢያት፣ እቶም ቀዳሞት ኣብ ክልተ ከም ዝኽፈሉ፣ ሰረቲ ሃዋርያት፣ ሰረቲ ነቢያት፣ ሃነጽቲ ሃዋርያት፣ ሃነጽቲ ነቢያት ኢልና ፈላሊና ርኢናዮም ኣሎና። ብዛዕባ ወንጌላዊ እውን ተዛሪብና ኣለና። ኣብ መጽሓፍ ቅዱስ ንወንጌላዊ ኣገልግሎት ኣርኣያ ዝኾነና፣ መዐቀኒ ዝኾነና ሓደ ወንጌላዊ ከም ዘሎ ብሓድሽ ኪዳን፣ ወንጌላዊ ፊልጶስ፣ ካብቶም ቅድም ንዲቁና እተመርጹ ሸውዓተ ዲያቆናት ሓደ ምዃኑ፣ እቲ ኣገልግሎቱ ካብ ኣገልግሎት ዲቁና እናዓበየ ናብ ኣገልግሎት ወንጌላዊ ከም ዝሓለፈ እሞ፣ እቲ ዝገበሮ ኣብ ሰማርያ ከመይ ከም ዘገልገለ፣ ኣገልግሎቱ ከመይ ከም እተገልጸ ርኢና። ብኡ ድማ ነቶም ወንጌላውያን ምስኡ እናወዳደርና፣ መዐቀኒ እናገበርና፣ ሎሚ ኸኣ ወንጌላውያን ከመይ ይመስሉ ብዝብል ኣብ ዝሓለፈ ተዘራሪብና ኔርና ማለት እዩ። ሕጂ ድማ እቲ ቃል ኣምላኽ ከም ዝነግረና ማለት እዩ፣ እቲ ራብዓይ ክፍሊ ኣገልግሎት፣ እቲ ራብዓይ ኦፊስ፣ ናይ ጓሶት ኦፊስ፣ ገሊኦም ከኣ ጓሶት ክኾኑ ከም ዝሃበ ነታ ማሕበር እቲ ቃል ኣምላኽ ይነግረና ማለት እዩ። ስለዚ እዚ ጓሳ ተባሂሉ ዘሎ ብፍላይ ጓሳ ኣባጊዕ፣ ከምኡ እውን መራሒ ህዝቢ ኮይኑ ዝመርሕ ጓሳ ተባሂሉ ከም ዝጽዋዕ ክንፈልጥ ይግባእ። ጓሳ ዝብል ቃል ባዕሉ እንታይ ማለት ምዃኑ እቲ ትርጉሙ ክንሪኦ ከለና፣ ካብ ፓይመናስ ዝብል ናይ ግሪክ ቃል ተተርጎመ ኮይኑ፣ እቲ ጓሳ ዝብል እንታይ ማለት ምዃኑ ክንሪኦ ከለና፣ ምክልኻል ዝብል ትርጉም እዩ ዘለዎ ማለት እዩ። ስለዚ ጓሳ ኣትኩርኡ፣ እቲ ናቱ ጻውዒት ንምንታይ ከም ዝኾነ ካብቲ ሽሙ ከም እንሪኦ፣ ምክንኻን፣ ምክልኻል፣ ምምራሕ ከም ዝኾነ፣ እቲ ቀዳማይ ዕይኡ ንሱ ኮይኑ፣ እቲ ቀዳማይ ዕይኡ ነዚ ዘተግብረሉ ድማ ምምሃር ከም ዝኾነ፣ ናይ ጓሳ ስራሕ ብምምሃር እዩ ዝጓሲ። ስለዚ ምምሃር ቀዳማይ ጻውዒቱ፣ ቀዳማይ ኣትኩርኡ፣ ቀዳማይ ክገብሮ ዘሎ እቲ ፕራይመሪ ፋንክሽን ናይ ፓስተር፣ እቲ ፕራይመሪ ፋንክሽን፣ እቲ ቀዳማይ ጻውዒት፣ እቲ ቀዳማይ ግብሪ ናይ ጓሳ ብምምሃር ከም ዝኾነ፣ ነተን ዝመርሐን ዝጓስየን ኣባጊዕ ዝከናኸነሉ፣ ዝመርሓሉ፣ ዝጓስየሉ፣ ዝከላኸለሉ ብምምሃር ምዃኑ ኢና እቲ ቃል ኣምላኽ ዝነግረና። ነዚ ምስክር ክኾነና ካብ ጥቕሲ እንተረኣና ካብ መጽሓፍ ቅዱስ ካብ 2ይ ጢሞቴዎስ 2ይ ምዕራፍ ጥቕሲ 24 ኣገልጋሊ እግዚኣብሔር ይብል እቲ ጽሑፍ ኣብቲ ሓድሽ ትርጉም መጽሓፍ ቅዱስ፣ ምስ ኩሉ ለዋህ ንፉዕ መምህር ዕጉስ ክኸውን ደኣ እምበር ተባኣሳይ ክኸውን ኣይግብኦን እዩ። ምናልባሽ እግዚኣብሔር ንሓቂ መታን ክፈልጥዋ ኢሉ ንስሓ እንተሃቦም ኣይፍለጥን እዩ እሞ ንሱ ነቶም ተጻረርቲ ብህድኣት የረድኣዮም ይብል። ኣብዚ ጥቕሲ እዚ ክንሪኦ ከለና ሓደ እቲ ፋንክሽን ናይ ጓሳ ስራሕ እንታይ ከም ዝኾነ ንፉዕ መምህር ክኸውን ከም ዘለዎ ይገልጸልና ማለት እዩ። እንደገና እውን ኣብ 1ይ ጢሞቴዎስ 5ይ ምዕራፍ ካብ ጥቕሲ 17 ጀሚሩ ጥቕሲ 18 ሓዊስና ከነንብቦ ከለና ከምዚ ይብለና እቲ ጽሑፍ፣ "ኣፍቲ ዝኸይድ ብዕራይ ኣይትእሰር፣ ድማ ንዓያይ ውዕለቱ ይግብኦ እዩ" ይብል እዩ እሞ ነቶም ጽቡቕ ዘገልግሉ ሽማግለታት ምናዳ ነቶም ብቓልን ብምህሮን ዝጽዕሩ ዕጽፊ ክብሪ ይግብኦም እዩ ይብል። ስለዚ እቶም ሽማግለታት ባዕሎም እቶም ጓሶት ማለት እዩ። ዳሕራይ ክንሪኦ ኢና። ንዓኣቶም ክዛረብ ከሎ ኣፍ ዝኸይድ ብዕራይ ኣይትእሰር ምስ በለ እቲ ክብሪ ዕጽፊ ክብሪ ይግብኦም እዩ ዝበሎም ነቶም ብምህሮን ብቓልን ዝጽዕሩ ኣገልገልቲ ከም ዝኾነ ይነግረና። ስለዚ እቲ ቀዳማይ ተግባር ናይ ጓሳ ምምሃር ከም ዝኾነ ንሓዞ። ጓሳ ዝብል ቃል ብዝተፈላለየ መልክዑ ኣብ መላእ ሓድሽ ኪዳን ተጻሒፉ ንረኽቦ። ኣስታት 18 ሳዕ ዝኸውን ኣብ ሓድሽ ኪዳን ብዝተፈላለየ መልክዑ ተጻሒፉ ንረኽቦ። ሓሙሽተ ግዜ ንጓሶት ኣባጊዕ ክገልጽ ተጻሒፉ ኣሎ። ክልተ ግዜ ድማ ንመራሕቲ ህዝቢ ክገልጽ ኣብ ወንጌል ማቴዎስ 9ይ ምዕራፍ፣ ኣብ ወንጌል ማርቆስ 6ይ ምዕራፍ ገሊጽዎ ኣሎ። 10 ግዜ ኸዓ ንየሱስ ክርስቶስ፣ እቲ ናቱ ኣገልግሎት ጓሳ ከም ዝኾነ ክገልጽ 10 ግዜ ጽሒፍዎ ኣሎ። ኣብ ወንጌል ማቴዎስ ምዕራፍ 26፣ ኣብ ማርቆስ ምዕራፍ 14፣ ኣብ ወንጌል ዮሃንስ ምዕራፍ 10፣ ኣብ መልእኽቲ ናብ ዕብራውያን እውን ኣብ ምዕራፍ 13፣ ኣብ 1ይ ጴጥሮስ እውን ተጻሒፉ ንረኽቦ። ሓደ ግዜ ድማ ንውህበት ኣገልግሎት፣ እቲ ጓሳ ንውህበት ኣገልግሎት ክገልጽ ኣብ መጽሓፍ ቅዱስ ተጠቒሱ ኣሎ። ንሱ ድማ ኣብዚ ንሪኦ ዘለና ኣብ ኤፌሶን 4ይ ምዕራፍ ጥቕሲ 11 ጎይታ ባዕሉ ጓሶት ከም ዝሃበ እታ ጓሶት ትብል ቃል ኣብኡ ንረኽባ። ስለዚ ኣብ ሙሉእ መጽሓፍ ቅዱስ ብፍላይ ኣብ ሓድሽ ኪዳን ማለት እዩ፣ ኣብ ሙሉእ ሓድሽ ኪዳን 18 ግዜ ጓሳ ዝብል ብዝተፈላለየ መልክዑ ምጉሳይ ዝብል ጓሶት ዝብል፣ 18 ግዜ ደጋጊሙ ጽሒፍዎ ኣሎ። የሱስ ክርስቶስ ንሱ ጓሳ ኣባጊዕ ከም ዝኾነ ዝገልጽ ኣብ ሓያለ ክፍልታት መጽሓፍ ቅዱስ ተጻሒፉ ንረኽቦ። እዚ ድማ ሓልዮትን ምክልኻልን ምክንኻንን እተን መጓሲኡ ክገልጽ ከም ተጠቕመሉ ንሪኦ። ሃዋርያ ዮሃንስ ተግባር ጉስነት የሱስ ክርስቶስ ክገልጽ ሰለስተ ግዜ ጠቒስዎ ኣሎ። እንታይ ኢልዎ ኣሎ? ኣብ ምዕራፍ 10 ኢና ንረኽቦ። እዚ ሕያዋይ ጓሳ ኣነ ኢሉ ጎይታ ተዛረቦ ኣሎ። መሊሱ እውን ኣብቲ ምዕራፍ፣ እቲ ኣብ ምዕራፍ 10 ሓደ መጓሰ ክኾናየን ጓስአን ድማ ሓደ ኢሉ የሱስ ክርስቶስ ጓሳ ኣባጊዕ ከም ዝኾነ ይነግረና። እቲ ጸሓፊ ናይ ዕብራውያን እውን የሱስ ክርስቶስ ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጎይታ ኢየሱስ ኢሉ ንየሱስ ክርስቶስ ጓሳ ኢሉ፣ ጓሳ ኣባጊዕ ኢሉ ክጠቕሶ ከሎ ንርኢ። ጴጥሮስ እውን ብወገኑ ንየሱስ ክርስቶስ ጓሳ ነፍሳት ህዝቡ ከም ዝኾነ ነጊሩ ኣሎ። ከምዚ ኢሉ፣ "ከም እተባረር ኣባጊዕ ኔርኩም ኢኹም እሞ፣ ሕጂ ግና ናብቲ ጓሳኹምን ሓላው ነፍስኹምን ተመሊስኩም ኣለኹም፣ ጓሳኹም" ኢሉ። እዚ ኸዓ ኣብ 1ይ ጴጥሮስ 2ይ ምዕራፍ ጥቕሲ 25 ንረኽቦ። ጴጥሮስ እውን ደጊሙ እንደገና ክዛረብ ከሎ ንየሱስ ክርስቶስ ሓለቓ ጓሶት ኢሉ ይጽውዖ። እዚ ኸዓ ኣብ 5ይ ምዕራፍ ኣብ 1ይ መልእኽቲ ጴጥሮስ ንረኽቦ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ብምባል የሱስ ክርስቶስ ጓሳ ምዃኑ፣ ጓሳ ኣባጊዕ ምዃኑ ይዛረብ። ኣብቲ መጀመርያ ዝረኣናዮ ጓሳ ኣባጊዕ ኢልዎ፣ ኣብቲ ካልኣይ ዝረኣናዮ ኣብ ጴጥሮስ ከዓ ሓላዊ ነፍሳትኩም ጓሳኹም ይብል። ኣብቲ ሳልሳይ ኣብ ጴጥሮስ ዝረኣናዮ ከዓ ሓለቓ ጓሶት ይብል። ጎይታና የሱስ እዚ ናይ ጉስነት ሓላፍነት ከም ዝነበሮ ክገልጽ፣ ጓሳ ከም ዝኾነ፣ ሓላይ፣ ተኸናኻኒ፣ ተኸላኻሊ ከም ዝነበረ ክገልጽ ከም ተጠቕመሉ ንርኢ። ጎይታ የሱስ እዚ ሓላፍነት እዚ ደሓር ማለት እዩ፣ ነቲ ኣገልግሎት ወዲኡ ምስ ከደ፣ ነቶም ዝሸሞም ጓሶት ኢሉ ዝጸውዖም እዚ ሓላፍነት እዚ ከም ዘመሓላለፎ፣ ከም ዝሃቦም ነቶም ካልኦት፣ ንሱ ናይቶም ጓሶት ሓለቓ ከም ዝኾነ፣ ካልኦት ግን ዝጓስዩ ጓሶት ነታ ማሕበር ከም ዝሃበ፣ እቲ ናይ ጉስነት ጽዋዓ ከም ዘመሓላለፎ ንርኢ። እቲ ቀዳማይ ከመሓላልፎ ከሎ ኣብ ወንጌል ዮሃንስ ምዕራፍ 21 ኢና ንሪኦ ማለት እዩ። ከመሓላልፎ ከሎ እቲ ናይ ጉስነት ጽዋዓ ጎይታ የሱስ ናብቶም ባሮቱ ናብ ጴጥሮስ እዩ መጀመርያ መጺኡ። እቲ ናይ ጉስነት ጽዋዓ ንጴጥሮስ ከም እተዋህበ ኣብ ጴጥሮስ ከም ዘሎ ክዛረብ ከሎ ኣብ ወንጌል ዮሃንስ ምዕራፍ 21 ምስ ተመስሑ ድሕሪ ትንሳኤ ማለት እዩ፣ የሱስ ክርስቶስ ናብ ጴጥሮስ መጺኡ ዝበሎ ንስምዖን ጴጥሮስ ኢልዎ፣ "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" ኢሉ ሓቲትዎ። ንሱ ኸኣ፣ "እወ ጎይታ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ጎይታ ድማ፣ "ዕያውተይ ኣብልዕ።" እንደገና ከም ብሓድሽ ካልኣይ ግዜ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" ኢሉ ሓቲትዎ። ስምዖን ጴጥሮስ ድማ፣ "እወ ጎይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ንሱ ኸኣ፣ "ኣባጊዐይ ሓሉ" ኢልዎ። ሳልሳይ ግዜ ድማ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" በሎ። ኣብዚ ሰዓት እዚ ጴጥሮስ ሳልሳይ ግዜ "ተፍቅረኒ ዶ ኢኻ?" ኢሉ ስለ ዝሓተቶ ጉህዩ፣ "ጎይታይ፣ ንስኻ ኩሉ ትፈልጥ ኣለኻ፣ ኣነ ከም ዘፍቅረካ እውን ትፈልጥ ኣለኻ" በሎ። ሽዑ የሱስ ከኣ፣ "ኣባጊዐይ ኣብልዕ" ኢሉ ክዛረብ ከሎ ንርኢ። ስለዚ እቲ ናይ ጉስነት ሓላፍነት፣ እቲ ሕያዋይ ጓሳ የሱስ፣ እቲ ጓሳ ኣባጊዕ ተባሂሉ እተጸውዐ ወዲ ኣምላኽ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 10 ዝረኣናዮ፣ ኣብ እብራውያን እውን ኣብ ጴጥሮስ እውን ዝረኣናዮ ጓሳ ተባሂሉ እተጸውዐ በቲ ኣገልግሎት ጉስነት ዝገብር ዝነበረ ጎይታ፣ ሕጂ ግና ድሕሪ ትንሳኤ ናብ ኣቦኡ ቅድሚ ምኻዱ፣ ዓሪጉ ናይ መወዳእታ ቅድሚ ኣብ ኣቦ ምኻዱ ንጴጥሮስ ረኺቡ ከዘራርቦ ከሎ፣ እቲ ናይ ጉስነት ሓላፍነት ከኣ ንጴጥሮስ ከም ዝሃቦ ነስተውዕል ማለት እዩ። ስለዚ ንጴጥሮስ ሂብዎ ክንብል ከለና፣ ድሕሪኡ ጴጥሮስ ባዕሉ መልእኽቲ ክጽሕፍ ከሎ፣ ናብቶም ኣብ ወረዳ ገላትያ ዝነበሩ ፋሕ ኢሎም ዝነበሩ ኣመንቲ፣ ነተን ኣብኡ ዝነበራ ማሕበራት ክጽሕፍ ከሎ፣ ነቶም ኣብኡ ዝጓስዩ ዝነበሩ ጓሶት፣ እቲ ሓላፍነት ናይ ጉስነት ድማ ንኦም ከም እተዋህበ ኣብኡ ገሊጽዎ ንረኽቦ። ኣብ 5ይ ምዕራፍ ኣብ ጥቕሲ 4 ማለት እዩ። ኣብ ጥቕሲ 1 ጀሚርና እንተ ደኣ ኣንቢብናዮ፣ ባዕሉ ጴጥሮስ ሽማግለ ከም ዝኾነ፣ ጓሳ ከም ዝኾነ ምስ ጠቐሰ፣ ነቶም ጓሶት ከኣ ክምዕዶም ከሎ፣ ነቲ መጓሰ ብፍታው ልቢ ጓስይዎ፣ ንኸንቱ ረብሓ ዘይኮነሲ ብፍታው ልቢ ከምቲ ጎይታ ዝደልዮ ጌርኩም ክትጓስይዎ እምዕደኩም ኣለኹ ኢሉ ይዛረቦም። እቲ ቃል እንተ ኣንቢብናዮ እምበኣርሲ፣ ነቶም ኣብ ማእከልኩም ዘለዉ ሽማግለታት ኣነ መሸማግልቶም፣ ብስቓይ ክርስቶስ ድማ መስካሪ፣ ኣብቲ ደሓር ክግለጽ ዘለዎ ክብሪ ኸኣ ተመቓሊ እየ እሞ እምዕደኩም ኣለኹ ኢሉ። ጥቕሲ 2፣ ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ። ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ኸንቱ ረብሓ ኣይኹን። ነቲ መጓሰ ኣርኣያ እናኾንኩሞ እምበር ኣብተን ማሕበራት ከም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ኢሉ። እቲ ናይ ጉስነት ጽዋዓ ኣብኣቶም ድማ ከም እተዋህበ፣ ክጓስዩ ሓላፍነት ከም ዘለዎም እቶም ጓሶት፣ ነቲ መጓሰ ኣምላኽ ኢሉ ጸዊዕዎ ኣሎ። ነቲ መጓሰ ኣምላኽ ክጓስይዎ ከም ዘለዎም የፍልጥ ማለት እዩ። ኣምላኽ ይመስገን። እቶም ኣመንቲ ኣምላኽ መጓሰ ኣምላኽ ተባሂሎም ከም ዝጽውዑ ኣብቲ ቃል ርኢና ኣለና። ኣስዒቡ ድማ ነቶም ሽማግለታት ጓሶት ምዃኖም ከኣ ኣፍሊጡ ማለት እዩ። ብኡ ድማ እቶም ሽማግለታት ጓሶት ከም ዝኾኑ ወይ እቲ ሽማግለ ዝብል ጓሳ ዝብል ሓደ ዓይነት ከም ዝኾነ፣ ነተን መጓሰ ድማ ናይ ጎይታ መጓሰ ከም ዝኾና፣ ናይ ኣምላኽ መጓሰ ከም ዝኾና ጠቒሱ ተዛሪቡ ኣሎ። ኣምላኽ ይመስገን። እዚ ብዛዕባ ጉስነት ዝዛረቦ ቃል ኣምላኽ ክንሪኦ እንተደሊና ኣብ ግብረ ሃዋርያት ምዕራፍ 14፣ ግብረ ሃዋርያት ምዕራፍ 15፣ ግብረ ሃዋርያት ምዕራፍ 6 ጥቕሲ 22 ጥቕሲ 23፣ ግብረ ሃዋርያት ምዕራፍ 16 ጥቕሲ 4፣ ግብረ ሃዋርያት ምዕራፍ 20፣ ግብረ ሃዋርያት ምዕራፍ 21 ብዛዕባ እቲ ጉስነት ክዛረብ ከሎ ንሰምዖ። ወሲኹ እውን ኣብቲ ጉስነት፣ ናይ ጉስነት መልእኽቲ፣ እቶም መልእኽቲ ጓሶት፣ ንጓሶት ተባሂሉ ዝጽዋዕ፣ መልእኽቲ ጳውሎስ ናብ ጢሞቴዎስን መልእኽቲ ጳውሎስ ናብ ቲቶስን ንጓሶት ዝተጻሕፈ መልእኽቲ ተባሂሉ ዝጽዋዕ እውን ኣብኡ እቶም ሽማግለታት ጓሶት ምዃኖም ጠቒሱ ተዛሪቡ ኣሎ። እቲ ህዝቢ ኸዓ መጓሰ ምዃኑ ጠቒሱ ተዛሪቡ ኣሎ ማለት እዩ። ኣምላኽ ይመስገን። ሃዋርያ ጳውሎስ ንሽማግለታት ማሕበር ኤፌሶን ሓደራ ክብሎም ከሎ ነዚ ቃል እዚ ተጠቒሙሉ ከም ዘሎ፣ ነዚ ጓሶት ዝብል ተጠቒሙሉ ከም ዘሎ ኣብቲ ቃል ኣምላኽ ንረኽቦ። ኣብ ጢሞቴዎስ እውን ከምቲ ዝበልክዎ፣ ኣብ ቲቶስ እውን ነቶም ሽማግለታት ክጽውዖም ከሎ፣ ኣብኡ ከዛረብ ከሎ ነቶም ሽማግለታት ተዋህበ ሕድሪ ተዛሪቡ ኣሎ። ንሳቶም ከዓ ጓሶት ከም ዝኾኑ ከዓ ተዛሪቡ ኣሎ። ኣብ ግብረ ሃዋርያት ድማ ነቶም ኣብ ኤፌሶን ዝነበሩ ሽማግለታት ጸዊዑ ንሳቶም ጓሶት ምዃኖም፣ ብጎይታ ተሸሙ ምዃኖም፣ ኤጲስቆጶሳት ምዃኖም ነጊሩ ኣሎ። ሕጂ ኣብዚ ሓደ ነገር እናስተውዓልና ክንከይድ ደልየ ዘለኹ እንታይ እዩ? እቲ ጓሳ ዝብል ቃል ደጊሙ ሽማግለ ኢሉ ክጽውዖ ከሎ፣ እንደገና ኸዓ ኣብዚ ሕጂ ንሪኦ ኣብ ግብረ ሃዋርያት ምዕራፍ 20 ኸዓ ኤጲስቆጶስ ኢሉ ክጽውዖ ንርኢ ኣለና ማለት እዩ። ንሓደ ኦፊስ ሰለስተ ሽም ክህቦ ከሎ ንርኢ ኣለና። ስለዚ ፓስተር ክበሃል ከሎ ወይ ጓሳ ክበሃል ከሎ ንሱ እቲ ጓሳ እቲ ሽማግለ፣ ሽማግለ ክበሃል ከሎ እቲ ሽማግለ ንሱ እቲ ኤጲስቆጶስ፣ እቲ ኤጲስቆጶስ ክበሃል ከሎ እቲ ሽማግለ እዩ። እቲ ፓስተር ክበሃል ከሎ እቲ ኤጲስቆጶስ እዩ። እቲ ሽማግለ ክበሃል ከሎ ከዓ እቲ ፓስተር እዩ። ስለዚ ንሓደ ኦፊስ ሰለስተ ሽም ሂቡ ይጥቀመሉ ከም ዘሎ ንርኢ። ኣብቲ ታሪክ ናይ ናህና ናይ ኤርትራውያን ናይ ሓበሻ ቤተ ክርስቲያን ክንርኢ ከለና ንፓስተር ንበይኑ ዝኾነ ዓይነት ከም ዝኾነ፣ እቲ ሽማግለ ከዓ ንበይኑ ካልእ ዓይነት ከም ዝኾነ፣ እቲ ኤጲስቆጶስ ዝብል ከዓ ንበይኑ ካልእ ዓይነት ከም ዝኾነ ጌርና ፈላሊና ሰለስተ ነገራት ከም ዝኾነ ጌርና ከምኡ ተረዲእናዮ ጸኒሕና ኣለና። ምናልባት ከምዚ ኸማይ ኣቐዲምኩም ከምኡ ተረዲእኩሞ ትኾኑ ትኽእሉ። ምናልባት እውን ሓሊፍኩም እውን ከምዚ ሕጂ ዝብሎ ዘለኹ ኣቐዲምኩም ተረዲእኩሞ ክትኮኑ ትኽእሉ። ግና ሰለስቲኡ ሽም ንሓደ ኦፊስ ዘመልክት ምዃኑ እናስተውዓልናዮ ክንከይድ ስለ ዝደለኹ እየ። ስለዚ እቲ ቃል ክነግረና ከሎ ኣብ ግብረ ሃዋርያት ሃዋርያ ጳውሎስ ነቶም ጓሶት ምስ ጸውዖም፣ ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብ ኣሸመኩም ኩሉ መጓሰ ሓልዉ ይብል። በዚ ድማ እታ ማሕበር ኣምላኽ መጓሰ ኣምላኽ ከም ዝኾነት፣ እቶም ሽማግለታት ከኣ ኣብ መንፈስ ቅዱስ ኤጲስቆጶሳት ገይሩ ዝሸሞም ጓሰይትን ሓለውትን ተኻናኸንትን ምዃኖም ኣፍሊጡ ኣሎ። እቲ ዕላማ ምሻም ኤጲስቆጶስ ድማ ነታ የሱስ ክርስቶስ ብደሙ ዘጥረያ ማሕበር ክጓስዩ ምዃኑ፣ በቲ ነታ ብገዛእ ደሙ ዘጥረያ ማሕበር ኣምላኽ ክትጓስዩ ኢልዎ ዘሎ ሓረግ ገሊጽዎ ከም ዘሎ ነስተውዕል። ስለዚ እቲ ናብ ክትጓስዩ ተተርጊሙ ዘሎ ቃል ተግባር ናይ ጓሳ ዝገልጽ ክኸውን ከሎ፣ ሃዋርያ ጳውሎስ ድማ ነቶም ኤጲስቆጶሳት መንፈስ ቅዱስ ኣብ ማሕበር ከም ዝሰርዖም፣ ነታ ማሕበር ኣምላኽ ክጓስዩ ማለት ተግባር ናይ ጓሳ ክገብሩ ከም ዝሸሞም እዩ ዘረድእ ዘሎ ማለት። እታ ማሕበር ናይ ኣምላኽ መጓሰ ከም ዝኾነት፣ እቶም ኤጲስቆጶሳት ከኣ ነታ ማሕበር ናይ ኣምላኽ ዝኾነት፣ ነቲ መጓሰ ኣምላኽ ዝኾነ ክጓስዩ ከም እተሸሙ እዩ ዝነግር ዘሎ ማለት እዩ። ስለዚ ከምቲ ኣቐዲሙ ተዛሪብዎ ዘሎ ምጉሳይ ዝትርጎም ቃል የሱስ ክርስቶስ ንጴጥሮስ ሓደራ ክህቦ ከሎ ተጠቒሙሉ ኣሎ። ኣባጊዐይ ጓስየን ኢልዎ። ኣባጊዐይ ኢሉ። ኣባጊዕካ ኣይበለን። ኣነስተውዕለሉ። እንደገና እውን ኣብቲ ካልኣይ ጥቕሲ ከነንብብ ከለና ኣብ ቀዳማይ ጴጥሮስ ሓምሻይ ምዕራፍ ነቲ መጓሰ ኣምላኽ ጓስይዎ ኢሉ። ነቲ መጓሰ ኣምላኽ ኢሉ እምበር ነቲ መጓሰኹም ኣይበለን። እንደገና እውን ነታ ብገዛእ ደሙ ዘጥረያ ማሕበር ኣምላኽ ጓስዩ ኢሉ፣ ማሕበር ኣምላኽ ጓስዩ ኢሉ። በዚ ሰለስቲኡ ክንሪኦ ከለና እቲ መጓሰ ኣምላኽ ናይ ኣምላኽ ከም ዝኾነ እቲ ዋንነት የርእየና ኣሎ ማለት እዩ። እቶም ጓሶት ሕድሪ እተዋህቡ ሰብ ሕድሪ ደኣ እምበር እቲ መጓሰ ኣምላኽ ናቶም ከም ዘይኮነ፣ ኣባጊዐይ ኢሉ ጎይታ፣ ማሕበረይ ኢሉ ጎይታ። ስለዚ ነታ ማሕበር ጎይታ ክትጓስዩ፣ ነተን ኣባጊዐይ ክትጓስዩ ኢሉ ዝሾሞም እዮም እቶም ሽማግለታት፣ እቶም ኤጲስቆጶሳት ዝበልናዮም፣ እቶም ጓሰይቲ ጓሶት ዝበልናዮም፣ ኩላቶም ሰብ ሕድሪ ጥራይ ምዃኖም ከነስተውዕል ይግባአና። ስለዚ እቲ ጓሶት ዝብልን ሽማግለታት ዝብልን ኤጲስቆጶስ ዝብልን ንሓደ ኦፊስ ከመልክት ተዋፊሩ ከም ዘሎ ነስተውዕለሉ ማለት እዩ። ስለዚ እቲ መጓሰ ኣምላኽ ብፍታው ክጓስይዎ እቶም ጓሶት ከም ሰብ ሕድሪ ኮይኖም ክጓስይዎ ሓላፍነት ከም እተዋህቦም ጽባሕ ንግሆ ከምቲ ጴጥሮስ ዝጠቐሶ ንዓኻትኩም እትጓስዩ ድሕሪኡ ሓደ መዓልቲ እቲ ጉስነትኩም ተወዲኡ ኣብቲ ሓለቓ ጓሶት ዝኾነ ሓላፍነትን ሕድርን ዝሃበ ዋና ዝኾነ ሓደ መዓልቲ ኣብ ቅድሚኡ ክትቀርቡ ኢኹም። እቲ ብሕድሪ እተዋህበኩም እተን ኣባጊዕ ናይ ጎይታ፣ እቲ መጓሰ ናይ ኣምላኽ፣ እታ ማሕበር ክርስቶስ ብሕድሪ ተዋሂባትኩም ኣላ እሞ፣ ከምቲ እተዋህበኩም ሕድሪ እቲ ሓለቓ ጓሶት፣ እቲ ሓለቓኹም፣ እቲ ልዕሌኹም ዝኾነ እቲ ዋና ምስ መጸ፣ ምእንቲ ምስ ረኣየኩምሲ በቲ ስራሕኩም ኩሉ ዓጊቡስ ኣኽሊል ክብሪ ምእንቲ ክህበኩም፣ ኣኽሊል ክብሪ ምእንቲ ከይተጥፍኡ፣ ነቲ መጓሰ ካብ ፍታው ልቢ፣ ካብ ፍቕሪ ደኣ እምበር ምእንቲ ኾንቱ ረብሓ ከይከውን ክትጥንቀቑ ዝበሎ ክነስተውዕለሉ ይግባእ ማለት እዩ። ስለዚ ንጴጥሮስ መጺኡ ዝሓተቶ ሕቶ ንጉስነት ተፍቅረኒ ዲኻ እዩ። ስለዚ ሞቲቭ ናይ ምጉሳይ ሓደ ጓሳ መጓሰ ክጓስ ከሎሲ እቲ ሞቲቭ፣ እቲ ውሽጣዊ ህቃኔታት፣ እቲ ውሽጡ ዝደፍኦ፣ እቲ ንዕኡ ንጉስነት ክገብር ዘለዓዕሎ ነገርሲ ካልእ ማቴርያላዊ ነገር፣ ደጋዊ ነገር ዘይኮነስ ፍቕሪ ክኸውን ከም ዘለዎ፣ ፍቕሪ ንኣምላኽ፣ ፍቕሪ ንየሱስ ክርስቶስ፣ ፍቕሪ ነቲ መጓሰ ክኸውን ከም ዘለዎ ክዛረቦ ከሎ ጴጥሮስ ተፍቅረኒ ዲኻ? ተፍቅረኒ እንተኾይንካ መጓሰይ ሓሉ ኢልዎ። ስለዚ ካብ ፍቕሪ ተደሪኽና እንገብሮ ኣገልግሎት ምዃኑ እቲ ኣገልግሎት ጉስነት ነስተውዕል ኣለና ማለት እዩ። ኣምላኽ ይመስገን። ኣምላኽ እዩ ዝሸይም፣ ኣምላኽ እዩ ዝህብ። እቲ መጓሰ እውን ናይ ኣምላኽ እዩ። እቶም ጓሰይቲ እውን ሰብ ሕድሪ እዮም። ስለዚ ኩሉ ክንገብር ከለናስ ናይ ኣምላኽ ነገር እናሓሰብና ክንገብር ከም ዘሎና ከነስተውዕል ይግባእ። ስለዚ እቶም ጓሶት ትምህርቲ እናገበሩ ነቲ መጓሰ ከዕጥቕዎ፣ ክሕልውዎ፣ ክከናኸንሉ፣ ክከናኸንዎ ከም ዝግባእ እቲ ቃል ኣምላኽ ይነግረና። ንሎም መዓልቲ ኣብዚ ከኣኽለና እዩ። እግዚኣብሔር ይባርኽኩም። ኣብቲ ቀጻሊ፣ እቲ ሓምሻይ ክፋል፣ እቲ ናይ መወዳእታ ማለት እዩ፣ ነታ ማሕበር ዝሃባ ገሊኦም ከዓ መምሃራን ክኾኑ ሃበ ኢልዎ ዘሎ። ኣብቲ ዝቕጽል ግዜ ብዛዕባ እቶም መምሃራን ክንዛረብ ኢና። እግዚኣብሔር ይባርኽኩም። ሰላም ኣምላኽ ምሳኹም ይኹን። ብሰላም የራኽበና። ድሓን ቀንዩ። ሃሌሉያ። ሰብ። ኣሃ። ኦሆ። ሰብ። ኣሃ፣ ኣሃ። ኦሆ፣ ኦሆ። ኣሃ፣ ኣሃ። ኦሆ፣ ኦሆ። ኣሃ፣ ኣሃ። ኦሆ፣ ኦሆ። ጣቕዒት፣ ጣቕዒት። ኣሃ፣ እህ፣ እሰይ፣ ሃሌሉያ። ኣሃ፣ ኣሃ። ኣሃ፣ ኣሃ። ኦሆ፣ ኦሆ። ኣሃ፣ ኣሃ። ስምዑ። ብናፍቖት መላእኽቲ ዝተኸበብካ፣ ብሞገስ ብኽብሪ ዝተኸለልካ፣ ፍጥረት ዘበለ ኩሉ ዝምብርከኸልካ፣ One more. በናፍቆት መላእኽቲ ዝተኸበብካ፣ ብመጎስ ብኽብሪ ዝተኸለልካ፣ ፍጥረት ዘበለ ኩሉ ዝምብርከኸካ፣ ጎይታ የሱስ ንስኻ ዓብዪ ኢኻ። ሃሌሉያ። ዋው! ንስኻ ፍሉይ ኢኻ፣ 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 ንስኻ ግሩም ኢኻ፣ ንስኻ እስከ፣ እስከ፣ እስከ። ዋው! ንስኻ ፍሉይ ኢኻ፣ ንስኻ ፍሉይ ኢኻ፣ ንስኻ ፍሉይ ኢኻ፣ ንስኻ ፍሉይ ኢኻ። ኧረ መን እዩ፣ መን እዩ፣ መን እዩ ዝመስለካ፣ ዝመስለካ?